ሰላም ሰላም፣ እንታይ ኢና ንሰምዕ ዘለና? ብትሪ ክንቃወሞ ኢና። ብትሪ። ሞኒካዊት ሓረካዊት ጽምዶ ተቐቢለዮ ኣይፈልጥን እየ፣ ክቕበሎ ከኣ ኣይደልን እየ። ሎማዓንቲ ቀብሪ ዝተፈፀመ ሓውና፣ ሓው ዞባ ኣመሓዳሪ ዝነበረ፣ ናቱ ንፖለቲካ ረብሓታት ይጥቀሙ ዘለዉ ከም ንፕሮፌሰር ክንደያ ገብረሂወት እቲ ጉጅለ እዩ ኣቕቲልዎ፣ ቀቲልዎ ዝብሉ ሓበሬታታት ኣለዉ እሞ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ሰናይ ምክትታል። መጀመርታ ግን ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ ብምግባር ነዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ተተመቺኩም ላይክ ብምግባር ሰብስክራይብ ነዚ ቻናል ብምግባር ላብ ቪድዮና ንቐጽል። ኛ ዕድመይ ምለሰኒ እንዶ ናብ ዝነበርክዎ፣ ናብ ንጽህና ቀደም ገና ብህፃነይ ናብ ዝሓደግክዎ፣ ሰላመይ ክሃትም እናተፈለጠኒ ውነይ ኣይተሸፍት፣ ክበጽሖ ዝሓልሞስ ነይሩኒ እዩ ቀደም እንከለኹ ሰዊት። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ኣዲኣ ዘይፈትወት፣ ኣብ ሞት ኣዲኣ ኣብ ካልኣይ መዓልቲ ትስዕስዕ ጓል ዘለቀሽ ነደ ትግራይ ከመይ ትፈትዋ? ነደ ኤርትራ ከመይ ትፈትዋ? ኣዲኣ መይታ ተሓኒና ትስዕስዕ፣ ተሓነቕ ኢላ ሰብ ትቐትል ናርሲሲስቲክስ ከመይ ጌርኩም ኢኹም ምስ ናታ ስእሊ ጌርኩም ንዓይ ትእትዉኒ እኮ ይገርመኒ እኮ እዩ ኣሕዋት። ይገርመኒ እኮ እዩ። ንዓይሲ እስከ ምስኣስ ከመይ ኢኹም ተወዳድሩኒ? ምስ ጓል ዘለቀሽሲ ብምንታይ ኢኹም ተወዳድሩኒ? ኣነ እኮ እሱ እኮ እዩ ትገርመኒ። ፕሊዝ እቶም ስእለይ ምስኣ ኣእቲኹም ትዛረቡ ኣይትእትዉኒ ንዓይ ምስኣ። ኣነ ናተይ ደረጃ ኣይኮነትን ጋይስ፣ ሶሪ። ናተይ ናታን ቫይብሬሽን ናይ ሰማይን ምድርን ፍልልይ ኣለዎ። ኖ፣ ምስ ብዙሕ ትሕትና። ኦኬ? እዞም ሓማሴን ኣኮሎግዛይ ሰራይስ ተጋሩ እዮም ኢሉ ኣሎ ማለት እዩ። ሕጂ፣ ጽምዶ ኣብ መንጎ ህዝቢ ኤርትራን ህዝቢ ትግራይ ጥራሕ ዘይኮነ፣ ብሓፈሻ ኣብ ጎደቦና እውን ጽምዶ እንተተገብረ ሕማቕ ነገር ኣይኮነን። ንሕና ጽምዶ ተተሃለወ፣ ህዝቢ ኤርትራን ህዝቢ ኢትዮጵያን፣ ከምኡ እውን ጎረቤት ህዝቢ ትግራይ፣ ምስ ህዝቢ ትግራይ ዘለና ናይ ምውጋእ ዶ፣ ናይ ምጥፋእ ዶ፣ ናይ ገለ ዛንታ ተዓጽዩ ናብ ሓድሽ መድረኽ ክኣቱ እዚ ህዝብታት ሓደ ጽቡቕ ነገር እዩ። እዚ ክልቲኡ ህዝብታት ግን፣ ኩሉ ግዜ፣ ክብርታቱ፣ ናቱ ዶባት፣ ኣኽቢሩ እዩ ደኣ ንጽምዶ ይኹን ንኻልእ ጉርብትናዊ ዝምድናታት ዝገብር እምበር፣ ዶባት እንዳተሳገርካ ወይ ድማ ነቶም ኣብቲ ዘለዉ ህዝቢ ንስኹም ከምዚ ኢኹም፣ ንስኹም እባ ከምዚ እንዳበልካ ግን ዝኽየድ ከይዲ ኣይኮነን። ንኡስ መንነትና ኸኣ ትግርኛ ኣለና፣ ትግረ ኣለና፣ ሳሆ ኣለና፣ በንዓሚር ኣለዉ፣ ገለ ኣለዉ፣ ዋትኤቨር ሕዳርብ ማለት እዩ። ተረዲእኩም ኣለኹም ዶ? ኤርትራ ኸኣ ክትርስዖ ዘይብልካ ልዕሊ ኩሉ ክትጥንቀቕ ዘለካ ብዙሓት ኣብ ውሽጢ ኤርትራ፣ ዋጋ ዝኸፈሉ፣ መስዋእቲ ዝኸፈሉ ህዝብታት ከኣ ኣለዉ። ኣካል እቲ መንነት ኤርትራውያን ዝኾኑ። ኣብቲ ናይቲ ሃገር ኩልንትናዊ ነገር ሙሉእ መሰል ዘለዎም ዜጋታት ኣለውዋ ኤርትራ። ከም ኩላትና ማለት እየ። ስለዚ ኩሉ ግዜ ክትዛረቡ ከለኹም ነቲ ገሊኡስ ትርስዕዎ ኢኹም። ኣብዚ ክትጥንቀቑ ኣለኩም። ኣብ ታሪኽና ግን ተጋሩ ተባሂልና ኣይንፈልጥን። ተጋሩ ኔርና ኣይንፈልጥን። ንምዃኑ ተጋሩ ክንከውን ኣይንኽእልን። ምኽንያቱ ትግራዋይነት እንታይ? እዚ ንባዕሉ ዘይተመለሰ ገጅፍ ሕቶ እዩ። ትግራዋይነት ቦታ ድዩ? መንነት ድዩ? ቋንቋ ድዩ? እንታይ እዩ መጀመርታ ዲፋይን ክኸውን ኣለዎ። ኣረጋጊጸ ዝነግረካ ነገር ግን ንሕና ኤርትራውያን ኢና። ኤርትራውያን ብምዃንና ኩሩዓት ኢና፣ እሱ ኸዓ ንዓና እኹል እዩ። ሽግራትናን ብድሆታትናን ከኣ ምስ ግዜ ክንፈትሖም ከኣ ንቃለስ፣ ዓቕምና ንሓስብ ኣለና። ኣነ ደይኮንኩስ ብዙሕ ሰብ ማለት እዩ። ንመን ክሕሾ ኣነ ንመን ክሕሾ? ኣታ ንመን ክሕሾ? ካብ ዝፍጠር ፍቕሪ ይርአ ዘይፈልጥ። ንመን ክሕሾ እሞኒ? ንመን? ኣታ ፍቕሪ እኮ ይፈልጥኒ ኣነ። እንታይ ምዃኑ ፍቕሪ ይፈልጥኒ እየ። ፍቕሪ ኣነ ይፈልጥኒ፣ ርእየ ይፈልጥኒ፣ ብዓይነይ ፍቕሪ እንታይ እያ ፍቕሪ? ኣምሩኒ እባ፣ ተጋግየ ከይከውን ኣነ እንታይ ዓይነት ፍቕሪ ምዃኑ። ኣምሩኒ፣ ኣርእዩኒ እንታይ እዩ ፍቕሪ። ኣርእዩኒ እስከ፣ ኣምሩኒ። ካብ ዝፍጠር፣ ካብ ዝውለድ እንታይ ዓይነት ፍቕሪ እዩ ርእየ ኣይፈልጥን እየ። ኣምሩኒ፣ ኣርእዩኒ ንስኹም። ኣርእዩኒ። ሰነፍ ግን፣ ሰነፍ ከይትርእዩኒ ንዓይ። ንዓይ ሰነፍ ከይትርእዩኒ። ግን ፍቕሪ ኣምሁሩኒ። ጸርፊ ከይኮነ፣ ምንእኣስ ከይኮነ፣ ፍቕሪ ኣምሁሩኒ። ፍርሓት ናይ ኣምላኽ ተሃልዩኩም ፍቕሪ ኣምሁሩኒ ንዓይ። ግበሩ፣ ላይክ ግበሩ ኢኹም ክብል ይደሊ። ምእንታን ላብ ኩሉ ክባጻሕ እዚ ቪድዮ ማለት እዩ። ንቐጽል ቤተሰብ። ስለምንታይ ዘይሰለጠኒ ኢልካ ኣይተማርር። ምኽንያቱ ሓንሳብ ሓንሳብ እውን ፈጣሪ ነቲ ንስኻ ዝሓሰብካዮ ነገር ከም ዝጎድኣካ፣ ከም ዘይጠቕመካን ፈሊጡ ንሰናይካ ኢሉ ዘትርፎ እዩ። ስለዚ ኩሉ ግዜ ብዘጋጠመካ ንፈጣሪኻ ኣመስግን። እዮብ ኪሮስ ንእሽተይ ሓው ንኣመሓዳሪ ዞባ ደቡብ ትግራይ ኣይተ ሃፍቱ ኪሮስ እንትኸውን፣ ቅድሚ ሰለስተ መዓልቲ እዩ ብጭካነ ተቐጥቂጡ ሆስፒታል ዝኣተወ። ትማል ድማ ህይወቱ ሓሊፉ ኣሎ ይብል እቲ ዝረኸብናዮ ሓበሬታ። ገበነኛታት ብዝግባእ ተጻርዮም ኣብ ልዕሊ እዚ መንእሰይ ዝተፈጸመ መቕተልቲ መላእ ህዝቢ ክፈልጦ ይግባእ። ኩነታት ትግራይ ናብዚ ብርኪ ተሰጋጊሩ ኣዝዩ ዘሻቕል ኮይኑ ኣሎ ክብሉ ተጋሩ ይገልጹ ኣለዉ። ስርዓተ ቀብሪ እዮብ ኪሮስ ሎሚ ንግሆ ኣብ ከተማ ኣላማጣ ተፈጺሙ ኣሎ። ዋና ኣመሓዳሪ ዞባ ደቡብ ትግራይ ኣይተ ሃፍቱ ኪሮስ ኣብ ሕክምናዊ ሓገዝ ዝጸንሐን ትማሊ ዝዓረፈን ዕሸል ሓዉ እዮብ ኪሮስ ኣመልኪቱ፣ ህዝቢ ኣብ ጎነይ ኣሎ፣ ሓደ ሓወይ ግን ጎዲሉኒ ክብል ኣብ ናይ ውልቁ ድሕረ ገጽ ጽሒፉ ኣሎ። ኩሉ ዜና ንሃፍቱ ኪሮስን መላእ ቤተሰብን ጽንዓት ይምነ። እዚ ከምዚ ኢሉ እናሃለወ፣ ጀነራል ታደሰ ወረደ ምስ ካቢነ ዞባ ደቡብ ትግራይ ይዛተ ከም ዘሎ ተሰሚዑ። እቶም ኣመራርሓ ዝተዋሃቦም ሽመት ከም ዘይቅበሉን ህረፍ ስልጣን ከም ዘይብሎምን ሓቢሮም ኣለዉ ተባሂሉ ኣሎ። ኣብ ዞባ ደቡብ ትግራይ ንህዝቦም ከገልግሉ ኣብቲ ሕዚ ዘለዎ ቦታ ከም ዝጸንሑ ብግልጺ ቋንቋ ነጊሮምዎ ኣለዉ ዝብል እቲ ዝረኸብናዮ ሓበሬታ፣ ምስ ህዝቢ ዝግበር ዘተ ሰዓት 8 ኣብ ህዝባዊ ኣዳራሽ ከተማ ማይጨው ክካየድ እዩ ተባሂሉ ኣሎ። ኣብ ልዕሊ ጉጅለ ህግደፍ ስጉምቲ ክውሰድ ዓፋር ቀይሕ ባሕሪ ጸዊዖም። ህዝቢ ዓፋር ቀይሕ ባሕሪ ኣብ ኤርትራ ብዝዓስከረ ኣረሜናዊ ምሕደራ ጉጅለ ህግደፍ ከቢድ ግህሰት ሰብኣዊ መሰላት ከም ዝበጽሖን ከም ሳዕቤኑ ናብ ገደብ ኣልቦ ስደትን ፍልሰትን ከም ዝወደቐ ዝገለጸ ዲሞክራስያዊ ውድብ ቀይሕ ባሕሪ ዓፋር፣ ማሕበረሰብ ዓለም ኣብ ልዕሊ ጉጅለ ህግደፍ ህጹጽ ስጉምቲ ክወስድ ይግባእ ክብል ጻውዒት ኣቕሪቡ ኣሎ። ኣብ መግለጺኡ ብጉጅለ ህግደፍ ስርዓታዊ ምጽናት ዓሌት ህዝቢ ዓፋር ይካየድ ከም ዘሎ ዝገለጸ እቲ ውድብ፣ ዳዊት መይቱ፣ ዳዊት መይቱ። ዋ። ዋ፣ ቸት ሃንካ ታእታኒ ይብሎ እታ ዳዊትስ ምስኪን ነሩ፣ ምስኪን እዩ ነሩ ዳዊትስ። ምስኪን ገለ ናይ ትግርኛ ዝዓለም ምባል ዳኣ። ብትሪ ክንቃወሞ ኢና። ብትሪ። ሞኒካዊት ሓረካዊት ጽምዶ ተቐቢለዮ ኣይፈልጥን እየ፣ ክቕበሎ ከኣ ኣይደልን እየ። ንስለቲ ሰራዊት ኤርትራ እስከ እሱ ጠዓሞ ገለ ኢለ ሱቕ ኢለ ጸኒሐ። ሕጂ ግን ከም ድራጎን እሳተይ ክደፍእ እየ እብል ኣለኹ ኣነ። ጽምዶ ክትፈርስ እያ እብል ኣለኹ ኣነ። ከፍርሳ እየ ኣብዚኣ ኮፍ ኢለ እብል ኣለኹ። ተኸባቢርኩም ትኸዱ ድሕር ኮይንኩም፣ እዚ ንዓና ኣይውክለናን እዩ፣ እዚ ዝዛረቦ ንህዝቢ ትግራይ ኣይውክለናን እዩ ትብሉ እንተኾይንኩም፣ መርሓባ ወፂኹም፣ እዚ ንዓና ኣይውክለና ኢልኩም ተዘየለ ኣልጊብካ ሓመድ ከምዛ ናይ ውጭ፣ ጓል ውጭ ናይ ራዛ ናይ ኣቦኣ ሓዛ ኣልጊብካ ሓመድ እየ ምግባር። ሕገይ ሕጊ ሙሴ እብል ኣለኹ። ፋሕ ትበል እወ፣ ፋሕ ትበል፣ ፋሕ ትበል። ቆማላት ሓሰኻ ፋነግስ፣ ቆማላት ፋንጋስ፣ ምድረ ፋንጋስ። ክንጀምሮ ኢና እዚ። ግርም ካብ ጸሪኹም ነርኩም፣ ሓጸጺብናኩም ገርበና ዓራሪኹም። ግደፍና ትምኑ ንፈትወኪ ኢና። እሞ ግደፍ በልዮ፣ ካልዕ ኪዲ፣ ኪዲ ግደፍ በልዮ። እዋ፣ ቆሻሻ ገብሻሕ፣ ታዲ ክትብልኒ ኣለኹ ንዓይ። እዋ፣ ከዳሚት። እንዳ ቀይርዮ ከኣ ዝሰርሓ መደብ ክበኩም ኢና ጽነና፣ ምስዚ ጽምዶ፣ ምስዚ ጽምዶ ኣብ ኣኽሊናሲ፣ እስከ ተና ኣብኡ ኣብ ፈቐዶ ኢትዮጵያ ኣብ ጽርግያ ድልምና ዘለዋ፣ ተጋሩ እኮ እየን ኣብ ጽርግያ ድልምና ዘለዋ ፋሕ ኢለን። ኣብ ኣዲስ ኣበባ እኮ ድልምና ዘለዋ እኮ ተጋሩ እኮ እየን። ጸሓፍ። ኣዲስ ኣበባ ዘለኹም ኤርትራውያን፣ ኣብ ኣዲስ ኣበባ፣ መቸም ኣብ ኣዲስ ኣበባ ኮይኑ ኣብ ጽርግያ ወፂኡ ድልምን ኤርትራዊ የለን። ኤርትራዊ ብሓዋላ ተሓዊሉ እዩ ዝነብር። ብሓዋላ ተሓዊሉ ተፈሳሲሑ በቃ ድሌቱ እንዳሰተየ፣ ድሌቱ እንዳበልዐ እዩ ዝነብር። ኣዴታት ትግራይን መንእሰያት ትግራይን ግን ኣብ ኣዲስ ኣበባ ኣብ ጽርግያ ክቡር ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ሞዛ ቲቪ ኣብ ዝቐነ ፕሬዚዳንት ኢሳያስ ኣፈወርቂ ዝሃቦ ቃለ መጠይቕ ተመርኪስካ ምላሽ ንኽትህበና ፍቓደኛ ብምዃንካ የመስግነካ። ክቡር ቀዳማይ ሚኒስተር ፕሬዚዳንት ኤርትራ ኢሳያስ ኣፈወርቂ ብዛዕባኻ፣ ብዛዕባ ኢትዮጵያ ብዙሕ ተዛሪቡ፣ ነቒፉ፣ ተጻሪፉ፣ ከመይ ርኢኻዮ? ኩሉ ህዝቢ ኤርትራ ከም ዝፈልጦ፣ አንቺም እንደምታውቂው፣ ቅድሚ ሕጂ ኤርትራ ተዳኪማ ንብል ኔርና። ኤርትራዊ ተዳኪሙ ንብል ኔርና። ሕጂ ግን ከኤርትራ በላይ፣ ከኤርትራውያን በላይ፣ ከኤርትራ ኢኮኖሚና ፖለቲካ በላይ የተዳከመው ደኪሙ ዘሎ ኢሳያስ እዩ። ፕሬዚዳንት ኢሳያስ አሁን ስሰማው ድምፁም ተዳክመዋል፣ ሞራሉም ተዳክመዋል፣ ጃጅተዋል። የለም እኮ ፕሬዚደንት ኢሳያስ ብዛዕባ ኤርትራ ክዛረብ እዩ ኢልካ ምስ ትጽበ፣ ብዛዕባ ኤርትራ ክዛረብ ዘይደልየሉ ምክንያት እንታይ ይመስለኪ? ሰብ ብዛዕባኡ ዝዛረቦ ነገር እንድሕር ዘይብሉ፣ ቁጠባ የለን፣ ፖለቲካ የለን፣ ምንም የለን። ስለዚ ሰው ስለ ራሱ የሚያወራው ነገር ከሌለው ስለ ሰው ነው የሚያወራው። ስለ ኤርትራ የሚወራ ነገር ከሌለው ፕሬዚደንት ኢሳያስም የሚያወራው ስለ ኢትዮጵያ ነው። እኛ ንሕና ቀይ ባህር ኣፍ ደገ ኣቡና። ሎማዓንቲ ቀብሪ ዝተፈጸመ ሓውና፣ ሓው ዞባ ኣመሓዳሪ ዝነበረ፣ ናቱ ንፖለቲካ ረብሓታት ይጥቀሙ ዘለዉ ከም ንፕሮፌሰር ክንደያ ገብረ ህይወት እቲ ጉጅለ እዩ ኣቕቲልዎ፣ ቀቲልዎ ዝብሉ ሓበሬታታት ኣለዎ እሞ፣ እስቲ እንታይ እዩ ሃፕን ገይሩ? እዚ ሓውና ከመይ እዩ ተጎዲኡ? እስቲ ኣብኡ ዘለካ ሓበሬታ መጀመርያ ኣብርሀልና። ሎማዓንቲ ቀብሪ ከም ዝነበረ ሰሚዕና ኣለና። ጽቡቕ፣ ያው መጀመርያ እቲ ሓውና ህይወቱ ብምሕላፉ ያው ዝሰምዐኒ ሓዘን በዚ ኣጋጣሚ ንስድራ ቤተሰቡ ሙሉእ ጽንዓት ይሃብኩም ክብል እየ ዝፈቱ ልዕሊ ማንም። እዚኣ ምስ በልና ግን ያው ከም ንፍለጥ መንእሰይ ቆልዓ እዩ። እዚ መንእሰይ ቆልዓ ኣብ ዘይፈልጦ ዕድመኡ ብሓፂር ቀሪቡ እዩ። ገና ብዙሕ ተስፋ ዝግበረሉ መንእሰይ ነይሩ። ዝኾነ ይኹን ኣብ ፖለቲካ ኣፈላላይ ክፀንሕ ይኽእል እዩ። ግን ድማ እዚ ሓውና እዚ ህይወቱ ብጨካናት ኣካላት ብምሕላፉ ንእሽተይ ዝተሰምዐኒ ሓዘን በዚ ኣጋጣሚ ክገልፅ ስለፈተኹ፣ ሕዚ ኣብቲ ናይ ማሕበራዊ ሚድያ ዝውዛዕ ኣሎ። ብጣዕሚ ሓደ መሕፈሪ ዝኾነ ስራሕ ዝሰርሑ ኣካላት እነዚኦም ዓበይቲ ምሁራን እየን ዝብሉ፣ ተናእሰ ተናእሰ ናይ ሃገር ተስፋ እንህቦም ዝበሃሉ ኣካላት ዘይኮነ ፅሑፍ ላጣፋ ህዝቢ ናይ ምድንጋር ስራሕ ኣሎ ስራሕቲ መሕፈሪ እዩ። እቲ ዓብዩ ነገር ማለት እዩ። ብፍላይ ያው ኣነ ልምታ ዝልካ እቶም ስም ምጥቃስ ስለላፅለኒ እቲ ሕዚ ዝጠቃዕካዮ ይረኣይ። ልዕሊ ማንም እዚ መንእሰይ እዚ ነባራይ ከተማ ኣላማጣ 03 ቀበሌ እዩ። እዚ መንእሰይ ማለት እዩ። ናይ ነበር ኣመሓዳሪ ሓው እዩ። ኮይኑ ግን ላጋጠሞ ኩነታት ቅድሚ 10 መዓልቲ እዩ። ቅድሚ 10 መዓልቲ፣ እቲ ቅድሚ 10 መዓልቲ ላጋጠሞ ክያዶ እስካብ ሕዚ ኣብ ዓይደር ሪፈራል ሆስፒታል ሓገዝ እንዳተገበረሉ ፀንሑ። ኣጋጣሚ ናይ ህይወት ምሕላፍ ኣጋጥሙ እንሆ ማለት እዩ። እዚ ህይወት ምሕላፍ ኣጋጥሙሎ ግን ኣብ ማሕበራዊ ሚድያ መሕፈሪ ነገራት እዮም ላተዋዝዑ፣ ላተፈላለየ መንገዲ ዝሓለፉ ውዕሎም። ኦኬ ቤተሰብ፣ እስቲ ሓሳብኩም ኣብ ኮሜንት ኣፍልጡኒ ኢኹም ብዛዕባ እዚ። ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ሓድሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።